ክሚር ፊድኹም ዝኽበርኩም ተኸታተልትና ትካትሉና ስለ ዘለኹም ኣዝና ንምስግን ሎሚ ዕለት ሰናዳ ናይ መሓፀርትን እዋናውን ዜናታትን ሒዝናልኩም ቀሪብናሉና ንምክታልኹም ንዕድም ብቐንዲ ቐንዲ ነጥብታት ዜና ክንጅምር። ሰራዊት ትግራይ ንክልተ ወታደራዊ መዓስከራት ጥምረት ሓይልታት ፀላኢ ኣጥቂዖም ቁስላት ወታደራት ሻዕብያ ካብ ኢትዮጵያ ተባሪሮም ብመንግስቲ ብልፅግና ተገዲዶም ካብ ቤት ማእሰርቲ ወፂኦም ናብ ኩናት ኣንጻር ሰራዊት ነፃነት ኦሮሞ ዝኣተው ተጋሩ ነበር ኣባል ሰራዊት ኢትዮጵያ ኢዶም ሂቦም ነፋሪት ሓይሊ ኣየር ሕቡራት ዓረብ ኤሚሬትስ ካብ ኢትዮጵያ ተበጊሳ ናብ የመን ትመላለስ ከም ዘላ ተገሊጹ። ፕሬዚደንት ኢሳያስ ኣፈወርቂ ናብ መራሕቲ ሱዳን መልእኽትን ጉጅለ ልኡኹን ሰዲዱ። ፋኖ ኣብ ልዕሊ ደቂ ኦሮሞ ወታደራት ኢትዮጵያ መጥቃዕቲ ከም ዝኸፈተ ይግለጽ ኣሎ ዝብሉ ሓበሬታት ሒዝናልኩም ቀሪብና ኣለና ንምክታልኩም ንዕድም ናብ ዝርዝራቶም ክንሰግር። ሰራዊት ትግራይ ንክልተ ወታደራዊ ማዓስከራት ጥምረት ሓይልታት ፀላኢ ኣጥቂዑ። ኣብቶም ማዓስከራት ዝነበሩ ልፍንታውያን ፀላእቲ ትግራይ እውን ከቢድ ሰብኣውን ንዋታውን ኪሳራ ከም ዝበፅሖም ወታደራዊ ምንጭታት ኣመላኺተን። ሓይልታት ምክልኻል ትግራይ ነቲ መጥቃዕቲ ዝኸፈቶ ነቶም ኣብ ምዕራብ ትግራይ መሊኡ ዝፈስስ ዘሎ ግፍዒ ዝፍፅም ዘለው ጥምረት ሓይልታት ፀላእቲ ኣምሓራ ኢትዮጵያን ኤርትራን እዮም። ሽም ናይዞም ወታደራት ማዓስከራት ድማ ተስፋይ ዓድዋን ዓሊ ዓብዶ ዝበሃሉ ከም ዝኾኑ እዮም እቶም ወታደራዊ ምንጭታት ጠቒሶም ዘለው። ዝርዝር ሓበሬታ ብቐፃሊ ክወፅእ ተፅቢት ዝግበር ኮይኑ ዕስለ ኣረማውያን ኣረመናውያን ግን ከም ቆፅሊ ከም ዝረገፉ እዩ ተገሊጹ ዘሎ። ምዕራብ ትግራይ ብጅምላዊ ጨፍጫፍ ፆታዊ መጥቃዕቲ ማእሰርቲ ስቃያት ሓዘን ጥሜት ጭንቀት ዝምታን ንብረት ስደት ሰንሰን ዝበለ ህዝቢ ዝነብረሉ ዘሎ ምዃኑ ዓለምለኻያን ትካል ሰብኣዊ መሰላትን ሂማን ራይትስ ዎችን ኣምነስቲ ኢንተርናሽናልን ኣብዝሶምን ምፅብጻቦም ዝፍለጥ እዩ። ሰራዊት ትግራይ እቶም መሬት ትግራይ ወይሮም ዝርከቡ ወረርቲ ሓይልታት ኢትዮጵያን ኤርትራን መሪር በትሪ የዕርፈሎም ከም ዘሎ ፀብጻባት ኣመላኺቶም ኣለው። ኣብ ደቡባት ትግራይ ሱዳንን ኤርትራን ኣስኪሮም ዝርከቡ ዓሰርታት ኣሽሓት ጥምረት ሓይልታት ተስፋሕፋሕቲ ኣምሓራ ኢትዮጵያን ኤርትራን ብሃንደበታዊ መልክዓት ሰራዊት ትግራይ ሳንሳን ኢሎም እዮም ዝርከቡ። ብጀግነት ሰራዊት ትግራይ ዝርዕድሉ ፍንታውያን ፀላእቲ ብወገኖም ሰለሎ ኣትዮም ነንሕድሕዶም እውን ኣብ ዝተፈላለዩ ከባቢታት ኢትዮጵያ ይዋዱ እዮም ዘለዎም። ቁስላት ወታደራት ሻዕብያ ካብ ኢትዮጵያ ተባሪሮም። ርእዮት ሚድያ ካብ እሙናት ምንጭታት ዝረኸብኩ ሓበሬታ ዝዘርግሐቶ መረዳእታ ከም ዘመላኽቶ እቶም ኣብ ኩናት ትግራይ እናተሳተፉ ቆሲሎም ንሕክምና ናብ ዝተፈላለዩ ማእኸላት ሕክምና ኢትዮጵያ ዝተላኣኹ ዝቆሰሉ ወታደራት ኤርትራ ብትእዛዝ ቀዳማይ ሚኒስትር ኣብይ ኣሕመድ ካብ ሃገር ተባሪሮም ኣለው። ብፍላይ ብበዝሒ ኣብ ሆስፒታል ጥሩ ሓይሎች ዝሕከሙ ዝነበሩ ብርክት ዝበሉ ቁስላት ወታደራት ኤርትራ ብቐጥታ ናብ ሃገሮም ከም ተባረሩ እቲ ዜና ኣነፂሩ። እቶም ንሪኦት ሚድያ ሓበሬታ ዝሃቡ እሙናት ምንጭታት ዝተባሃሉ ከም ዝበሎ ብትእዛዝ ኣብይ ኣሕመድ ካብ ሆስፒታል ክባረሩ ምግባሩ ቁርብ ዘገርም ኮይኑሎም። ወታደራት ኤርትራ ኣብ ኩናት ትግራይ ምእታው ካብ ዝጀመሩ ንንዘብ። ኣብ ልዕሊ ህዝቢ ትግራይ ዘይፈፅሞ ኣረሚናዊ ግፍዒ ኣይነበረን። ካብ ዝፈፀሞም ኢሰብኣዊ ግፍዕታት ድማ ከምኒ ሆስፒታል ዝኣመሰሉ መሰረታዊ ኣገልግሎት ህዝቢ ሙሉእ ብምሉእ ክዓንዮም ገይሮም። ይኹን እምበር ናብ ዝተፈላለዩ ሆስፒታላት ኢትዮጵያ ተላኢኹም እናተሓከሙ ዝፅንሑ ቁስላት ወታደራት ኢሳያስ ኣፈወርቂ ቅድሚ ክልተ ሰሙን ብኣብይ ኣሕመድ ብዝተመሓላለፈ ቀጥታ ትእዛዝ ካብ ኢትዮጵያ ክባረሩ ከም ዝተገብረ እዩ እቲ ዜና ኣረድዩ ዘሎም። ብኩናት መፍትሒ ዘይተረኸቡ ጉዳይ ብሰላማዊ መገዲ መፍትሒ ዝረከበሉ ዕድላት ምርኣይ ኣገዳሲ ምዃኑ ምግላፁ ስዒቡ መንግስቲ ኣስመራ ኣብ ልዕሊ መንግስቲ ኢትዮጵያ ከንፈሩ ከም ዝተኸሰሉ ይግለጽ ይቀንዮም። ብፍላይ ሎም ቅና ኣብይ ኣሕመድ ናብ ኣስመራ ተጓዓዙ ምንባሩን ምስ ኢሳያስ ኣፈወርቂ ተረኺቡ ከም ዝመፀ ዝዝክር ኮይኑ መለሳ ድማ ብብርጋዴር ጀነራል ስምኦን ገብረ ድንግል ዝምራሕ ልኡኽ ኢሳያስ ኣፈወርቂ እውን ናብ ኣዲስ ኣበባ ከም ዝመፀ ማዕከናት ዜና ቀሊሐን እየን። እዚ ምምፃ ልኡኽ ህግደፍ ድማ ምስቲ ብምክንያት ፀቕጢ ማሕበረሰብ ዓለምን ዘይቁርጦም ሓያልነት ሰራዊት ትግራይን ንሰላማዊ መፍትሒታት ቅሩብ እየ ብምባል ኣሰላልፋ ንምቅያር ይንቀሳቀስ ኣሎ ዝበሃል ዘሎ ኣብይ ኣሕመድን ኣብ ልዕሊ ቁስላት ወታደራት ኤርትራ ዘሕለፎ ውሳነ መሰረት ገይሩ ክኸውን ይኽእል እዩ ተባሂሎም።
ብመንግስት ብልጽግና ተገዲዶም ካብ ቤተ ማእሰርቲ ወፂኦም ናብ ኩናት ኣንጻር ሰራዊት ነፃነት ኦሮሞ ዝኣተዉ ተጋሩ ንብር ኣባላት ሰራዊት ኢዶም ሂቦም ኣብ ኣብያተ ማእሰርቲ ክልል ደቡብ ብዘይ ፍርድ ዝሳቀዩ ዝነብሩ ኣሽሓት ተጋሩ ንብር ኣባላት ሰራዊት ኢትዮጵያ ካብ ቤተ ማእሰርቲ ብምውፃእ መንግስቲ ኣብዪ ኣሕመድ ንዘካየዶ ዘሎ ኩናት ኣንጻር ሰራዊት ነፃነት ኦሮሞ የሰልፎም ከም ዘሎ ተቃሊዑሎም ናብ ኩናት ካብ ዝኣተዉ ተጋሩ ንብር ኣባላት ሰራዊት ኢትዮጵያ ድማ ካብቲ ተገዲዶም ብሓይሊ ዝኣተዎ ውግእ ህወቶም ንምትራፍ ንሰራዊት ነፃነት ኦሮሞ ኢዶም ሂቦም ኣሎም ደገፍቲ ሰራዊት ነፃነት ኦሮሞ ኣብ ማሕበራዊ ሚድያ ዝዘርግሕዎ ሓዱሽ ቪድዮ ከም ዘመላኽቶ ድማ ክልተ ተጋሩ ወተሃደራት ኢዶም ንሰራዊት ነፃነት ኦሮምያ ሂቦም ብምስሊ ተራእዮም ኣሎም ብውሕዱ 30,000 ዝኾኑ ኣባላት ሰራዊት ኢትዮጵያ ዝነበሩ ተጋሩ ብምክንያት መንነቶም ኣብ ዝተፈላለዩ ክፋላት ኢትዮጵያ ኣብ ኣብያተ ማእሰርቲ ተዳውኪኖም ከቢድ ጥሕሰት ሰብኣዊ መሰላት ይበፅሖም ከም ዘሎን ገሊኦም እውን ተቐቲሎምን ተሰዊሮምን እዮም ሕጂ ድማ መንግስቲ ኣብዪ ኣሕመድ ካብ ቤት ማእሰርቲ ኣውፅኡ ኣገዲዱ ናብ ውግእ ክእትዎም ጀሚረሎም እቶም ይወፁ ዘለዉ ፀብፃባት ከም ዘመላኽቱ ኣብ ዝተፈላለዩ ከባቢታት ክልል ደቡብ ኣሲሮም ዝነበሩ ኣስታት 2,000 ተጋሩ ወተሃደራት ናብቲ ኩናት ኣንጻር ሰራዊት ነፃነት ኦሮምያ የእትይዎም ብምህላው ብርክት ዝበሉ ተጋሩ ወተሃደራት ኣብቲ ዘይፈልጥዎ ኩናት መስዋእቲ ክፍሉ ከይህሉ ተሰጊዕሎም ነፋሪት ሓይሊ ኣየር ሕቡራት ዓረብ ኤምሬትስ ካብ ኢትዮጵያ ተበጊሱ ናብ የመን ይጓዓዝ ከም ዘሎ ተገሊጹ ኤምሬት ኤርፎርስ ኪንግ ዝተባህለ ዓብዪ ነፋሪ ጸዕነት ሕቡራት ዓረብ ኤምሬትስ ትማሊ ካብ ኢትዮጵያ ሃረር ሜዳ ተበጊሱ ናብ ምኮላ የመን ከይዱ ጸኒሑ ድማ ናብ ኢትዮጵያ ከም እተመልሰ ገረጆን ኣረድዩ ኣሎ ኣብ ኢንዱስትሪ ኣቪዬሽን ዝካየዱ በረራታት ኣብ ምክትታል ዝነጥፍ ገርጀን ከም ዝበሎ እዚ ዓብዪ ነፋሪ ሕብራት ዓረብ ኤምሬትስ ኣብ ኢትዮጵያ መዕርፎ ነፈርቲ ሃረር ሜዳ መዋፈር ገይሩ በረራታት ቀፂሉሎ ብምባል ይሕብር ተዓዘብቲ ከም ዝብሎ ቀንዲ ምንጭታት ኣፅዋርን ፋይናንስን ስርዓት ኣብዪ ኣሕመድ ምዃና ትፍለጥ ኤምሬትስ እዚ ግዙፍ ነፋሪ ካብ ኢትዮጵያ ናብ የመን ሙኮላ ካብ የመን ናብ ኢትዮጵያ ሃረር ሜዳ ዝመላለሰሉ መንገዲ ስርናይ ንምምላስ ዘይኮንስ ኣፅዋር ክኸውን ከም ዝኽእል እዮም ብዙሓት ዝግምቱ ዘሎም ፕሬዚደንት ኢሳያስ ኣፈወርቂ ናብ መራሕቲ ሱዳን መልእኽትን ጉጅለ ልኡኽን ሰዲዱ ትማሊ 11 መያይዛ 2022 ብሚኒስትር ጉዳያት ወፃኢ ኣቶ ዑስማን ሳልሕን ኣማኸረ ፕሬዚደንት የማን ግብረኣብን ዝተመርሐ ልኡኽ ኤርትራ ምስ ምክትል ፕሬዚደንት ላዕላዊ ባይቶ ሱዳን ጀነራል መሓመድ ሓምዳን ዳግሎ ከምኡውን ሚኒስትር ፋይናንስ እቲ ሃገር ዶክተር ጅብሪል ኢብራሂም ተራኺቦም ኣብ ክልቲኣዊ ሽርክነት ኣመልኪቶም ተዘራሪቦም ኣለው ኣብቲ ኣጋጣሚ ብወገን ኤርትራ ኣምባሳደር ዒሳ ኣሕመድ ዒሳ እውን ተረኺቡ ነይሩ እዩ እዚ ከምዚ ኢሉ ከሎ ላዕለዋይ ልኡኽ መንግስቲ ኤርትራ ምስ ፕሬዚደንት ሉኣላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ተረኺቡ መልእኽቲ ፕሬዚደንት ኢሳያስ ኣፈወርቂ እውን ከም ዝሓለፈ እዩ ተገሊጹ ዘለዉ እቲ መልእኽቲ ከም ዘነፅሮ ሱዳን ብመሪሕነት ኣልቡርሃን ዘለዋ ፖለቲካዊ ቁጠባዊ ከምኡውን ፀጥታዊ ቡድታት ከም እትሰብሮ ኤርትራ ሙሉእ እምነት ከም ዘለዋ ገሊጹ ተባሂሉ ኣሎ ፕሬዚደንት ኣልቡርሃን ብወገኑ ደገፍ ፕሬዚደንት ኢሳያስ ብምቕባል ሃገሩ ሱዳን ዘቤታውን ግዳማውን ስጋራት እኳ እንተሃለዋ ዘተባብዕ ቦታ ፈትሒዛ ከም ዘላ ድማ ነቲ ጉጅለሉ ኣነፂሩሉ እዩ እቲ ፕሬዚደንት ብምውሳኽ መስርሕ ምስግጋር ንምዕዋት መንግስቱ ንሰፊሕ ሃገራዊ ምርዳእ ዓለም ይሰርሑ ከም ዘለውን ከም ዝገለፀ እዩ እቲ ዝወፅ ሓበሬታ ረድዩ ዘለዉ ኢሳያስ ኣብ ዞባ ቅርን ኣፍሪቃ ይፈጥሮ ንዘሎ ምትእስታውን ሃዋኺ ፖሊስን ሱዳን ባይታ ስለዘይፈጥረትሉ ኣብ መንጎ ወተሃደራዊን ሲቪላውን መሪሕነት ሱዳን ዝተፈጥረ ምስሓብ በዓልና ክንዓሊ ንኽእል ኢና ክብል ቅድሚ ሎሚ ልኡኽ ሰይዱ ምንባሩ ዝፍለጥ እዩ ሕጂ ድማ ነቲ ኣብ ሱዳን ተፈጢሩ ዘሎ ንዓብታት ፍቓቕ ምስለኺ ረኺቡ ኣብ ጎኑ ክመለና እዚ ዓይነት ዲፕሎማስያዊ መክሰብ ክሽምት እዩ ዝፍትን ዘሎ ክብሉ ዝተፈላለዩ ትንተንቲ ፖለቲካ ቀርና ኣፍሪቃ ይገልፀሎም ካብዚ ሰጊሩ ኤርትራ ኣብ ዶባት ትግራይን ሱዳን ዘለዋ ወተሃደራዊ ንጥፈታት መሰረት ብምግባር እውን ካብ ሱዳን ክመፃ ዝኽእል ተፃብኦታት ምክልኻል ዝዓለመ መለሳለሲ መደብ ዑደት ክኸውን ከም ዝኽእል እውን እዩ ዝግመት ፋኖ ኣብ ልዕሊ ደቂ ኦሮሞ ወተሃደራት ኢትዮጵያ መጥቃዕቲ ከም ዝኸፈተ ተገሊጹ እቶም ሎሚ ብፋኖ ዝጥቅዑ ዘለዎ ኣባላት ሰራዊት ተወለድቲ ኦሮሞ ምስ ፋኖ ኮይኖም ንትግራይ ክወግኡ ዝተሰለፉ እዮም ሰራዊት ትግራይ ዕርዲ ብግንባር ደቡብ ዘለዉ ዶባት ኣስጢሙ ሒዙ ንሰላም ዕድል ኣብ ዝሃበሉ እዋን ግን ናይ ሕድሕዶም ይኮሳተሩ ከም ዘለዎ እዩ ዝግለጽ ዘሎ ፋኖ ንወተሃደራት ኢትዮጵያ ቀቲሉ ዘመንዝዖም ክበቲ ኣፅዋራት ንመንግስቲ ክረክብ ቀለልቲ ኣፅዋር ተዓጢቁ ናብ ምልሻ ክምደብ ተሓቲቱ ከም ዝሓንገደ እዩ ዝፍለጥ
بجرم فانو انتر سراوت ايتيوبيا غتيمو ديشقان زو 23 دركبوم ازوار زحوسوغ ان عاصل ادركب ابو زوغي قند علاما فانو كينم زلو تولت اورمو كم زخوني يزحبر زلو اورمونا محاري سلطان منجيكو غزا يبولن زبلن كحتاو بدعزنا فانو لقورمو كم مرحنيت كسابترا وتحدر تقواز رومو زبل كني كم زحدرون بتراغاغامي غغلص يمصنيحم አብ ሞዳታ ከአ ይከታተሉ ከም ዘለውን ይገለጻሉ ፋኑ አብስራዊት ላይ ናምሐራዝ ተቆጣጥሩ ወኒ ሀድ ምዝ ነብሩ ወታድራት ኢትዮጵያ ቀጥሉ ከበታ አጥዋር ከምዝ ተዓጣውን ስለጥዩ መንግስት ክልል አምሐራ ኮነ መንግስት ኢትዮጵያ እቲናይ ፋኑ አወራድ ባንዝ ሐዙ አጥቅን ስለዘስቆም ከቢድ አጥዋር አረክቡ ስሩዕ እጥቅ ከውን ለሚነሙ ምስአቤ ናበስጉንቲ አትዩ የዘሎም ፋኑ ቦገኑ ምስራዊት ኢትዮጵያ ቀጥለ መንዚዕ የመባል አህኒኹ ካብ ጁንታ ዝመን ዛዕኩ ወን በዓልኩም ተባሂሉ አይሂብን ብምባልውን ገጢሙ ይዘሎም ክብራት ተኸታተልትና ሓፀርት ንእዋናውን ዜናታት እዚ ርፋድ ኣብዛዚብና ኣለና ንምክተልኩም ነመስግን ብሩክ መዓልቲ ይኹነልኩም።